ሰላም ዝኸበርኩም ሰማዕትና። ንገስጋስ ሓይሊ ኣየር ኤርትራ ብዝምልከት ኣብ ሓይሊ ኣየር ኤርትራ ፈንቅል ብምኻድ ምስ ቴክኒሻናት ጽገና ነፈርትን ኣብረርቲ ነፈርትን መማህራን በረራ ኣየርን ካልኦት ኣካላትን ብምዝርራብ ዘዳለኽዎ ትሕዝቶ ብተኸታታሊ ይቐርብ ምህላው ዝፍለጥ እዩ። ንሎሚ ድማ ዝኸበርኩም ሰማዕትና ምስ ሓላፊ ክፍሊ ምምሕዳር መደበር ሓይሊ ኣየር ፈንቅልን ምምዕባል ዓቕሚ ሰብን ካፒተን ኣስመሮም ሓጎስ ዝተገብረ ቃለ መሕትት ሒዘ ቀሪበ ኣለኹ። ከምቲ ልሙድ ክትከታተሉ ብኽብሪ እዕድም። ንሓላፊ ምምሕዳር መደበር ሓይሊ ኣየር ፈንቅል ካፒተን ኣስመሮም ሓጎስ ቅድሚ ናብቲ ካልእ ሕቶታት ምስጋረይ ድሕረ ባይታኻ ምስ ሰማዕቲ ተላለ ክብል እየ ተወኪሰዮ። ገብረ መስቀል፣ ኣቐዲመ ከመስግነኩም ደሊ። ንሓይሊ ኣየር፣ ንኣባላት ሓይሊ ኣየር ኣብ ቦትኦም ኣብ ፈንቅል ኤር ቤዝ ምጽዋዕ መጺኹም ንኹሉ ነገራቶም ክትርእዩ፣ ክትድህስሱ፣ ዘሎ ኣብ ምድሪ ክትጭብጡ መጺኹም ምሳና ንንውሕ ዝበለ ግዜ ጸኒሕኩም ኩሉ ክትገብሩ ምኽኣልኩም ንዓኻን ንኹሉ ሚኒስትሪ ዜና ከመስግን ደሊ። ከም ድሕረ ባይታ ምናልባት ምስቲ ናይ ሚሊታሪ ምትእስሳር ክኾነካ፣ ንሕና ኣብቲ መወዳእታ 80ታት ነቲ ቃልሲ ሕውስ ኢልናዮ። ኣብኡ ኸኣ ናይ ሜዳ ነገር ትፈልጦ ኢኻ፣ ኩሉ መዓት ብዙሕ ፊልድ ዘለዎ። ካብ መጀመርያ ንሕና ኣብቲ ምስልጣን ዝበሃል ወተሃደራዊ ኣካዳሚ ዝበሃል ወተሃደራዊ ታዕሊም ዝበሃል ናይ ሜዳ ኣብኡ እየ ተመዲበ። ካብኡ ናብኡ ኸኣ ኣብቲ ድሕሪ መስመር ዝበሃል ከባቢ ጃርበት ዘሎ ቦታታት፣ ገርገር ዘሎ ቦታታት ኮይነ እየ ናብ ሚሊታሪ ተሓዊሰ። ዝኸበርኩም ሰማዕትና፣ ካፒተን ኣስመሮም ሓጎስ ጎኒ ጎኒ እቲ ምምሕዳራዊ ስራሓት ኣብ ምምዕባል ዓቕሚ ሰቡን ከም ዝነጥፍ ኣብቲ ድሕረ ባይትኡ ዝገለጸሉ ጠቒሱ ነይሩ። ብዛዕባ እቲ ዝካየድ ዘሎ ዕማማት ክገልጽ እንከሎ ድማ ከምዚ ይብል። ብሓቂ እቲ ሰብ ንብሎ እንተርኢኻዮ፣ እቲ መጀመርያ ኣብቲ ምንጪ ከይዱ ከይዱ ኣብቲ ምንጪ መእከቢ እቲ ናይ ታዕሊም ቦታ እዩ። በዚ ይምጻእ በዚ ምጻእ ሰብ ኣብ ቃልሲ ኹን ዋላ ሕጂ መጀመርያ ኣብቲ መእከቢ ቦታ እዩ ዝመጽእ። ሕጂ ኣብቲ መእከቢ ቦታ ኣብቲ ሜዳ ናይ ታዕሊም ተባሂሉ ይመጸካ ብዝኾነ ኣንፈት ካብ ኩሉ ሞያ፣ ካብ ኩሉ ትምህርቲ፣ ካብ ኩሉ ብሄር፣ ካብ ኩሉ ኣቃውማ መጸካ ማለት እዩ። ትቕበሎ፣ ትኣልዮ፣ መዕረፊኡ ትህቦ፣ እሱ ክመሃሮ ዝግባእ ሞያ በቲ ናቱ ብቕዓት ትምህሮ፣ ክመሓላለፈሉ ዝግብኦ ነገራት ተመሓላልፈሉ፣ ፍልልይ ዘለዎ ኣቃውማ ናብ ሓደ ተምጽኦ። ሕጂ እዚ ኩሉ ሼፕ ትገብሮ ኣብቲ ናይ ታዕሊም ቦታ እዩ። ዝኾነ ሰብ ከምቲ ብኣካዳሚ ደረጃ እውን እንድሕር ርኢኻዮ ካብ ሕጻን መዋእለ ህጻናት ትእትዎ ኣብ ሚሊታሪ ክትሓስብ ተኾንካ ከኣ እታ መባእታ እታ ታዕሊም ትቕበሎ ቦታ፣ እታ ስልጠና ትቕበሎ ቦታ እያ። ስለዚ ከምኡ ኢልና ነቲ ዝመጽእ ሰብ ሼፕ ንገብሮ ማለት እዩ። መጸና ብኹሉ ዓቕሙ ምስ መዘንካዮ፣ ብብቕዓቱ ምስ መዘንካዮ፣ ኣብ ምንታይ ከድምዕ ምስ መዘንካዮ፣ ኣካላዊ ኩነታቱ ምስ መዘንካዮ ጥራይ ምስ ሃነጽካዮ ከኣ ከምቲ ዘድሊ እቲ ውድብ ይምድቦ ማለት እዩ። ከምኡ ኢሉ ተኣሳሲሩ እዩ ስጋዕ ሕጂ እውን ዝኸይድ። ስለዚ ከምኡ እዩ። ካፒተን ኣስመሮም ሓጎስ፣ ኣብ ሓይሊ ኣየር ዝተጸመድካሉ እዋንከ? ንሕና ድሕሪ ናጽነት ከም ወተሃደራዊ ታዕሊም ናቕፋ ኣፍዓበት ኔርና። ድሓር ግን መንግስቲ ኣርሒቑ ስለ ዝጥምት ምምስራት ሳዋ ተሓሲቡ ንሕና ካብ ኣፍዓበት ንሳዋ ከም መስረቲ ኮይንና ከድና ማለት እዩ። ስለዚ ኣብ መጀመርያ ወርሒ 3 ዘሎ እቶም ዳህሰስቲ ኮይንና ከድና፣ ሳዋ ተመስሪቱ፣ ቀዳማይ ዙርያ ተቐቢልና፣ ከምኡ ኢልና ጸኒሕና። ክሳብ 99 ኣብኡ ጸኒሐ። ዝበዝሕ ከምኡ ኢልና እቲ ቤት ጽሕፈት እናሰራሕና ኣብ ኩሉ ነገራት እናነጠፍና ኔርና። ድሓር ግን ቤት ትምህርቲ መኮንናት መጺኡ ብዝያዳ እቲ ኩነታት ሕጂ እውን ኣርሒቑ ዝጥምት ሓሳብ ምስ መጸ ጽባሕ ንግሆ ብሚሊታሪ ሳይንስ ዝዕቀን ምስ ኩሉ ነገራቱ ዝኸይድ ሞያ ትምህርቲ ብሚሊታሪ ስለ ተደለየ ቤት ትምህርቲ መኮንናት ኣቲና። ካብ ቤት ትምህርቲ መኮንናት ከኣ ኣብ 2000 ናብ ሓይሊ ኣየር ተሰጋጊረ ማለት እዩ። ብኸምዚ እየ ንሓይሊ ኣየር ኣብ 2000 ዝኣቱ። ካፒተን ኣስመሮም ሓጎስ ቅድሚ ናብ ሓይሊ ኣየር ምጽንባሩ ኣብ ሳዋ ተመዲቡ ይሰርሕ ምንባሩ ገሊጹለይ ነይሩ። ናብ ሓይሊ ኣየር ኤርትራ ብኸመይ ተጸንቢርካ ክብል ድማ ተወኪሰዮ። ከምኡ እውን ኣብኡ ኣብ ሳዋ ዝነበሮ ተራ ክገልጽ እንከሎ ከምዚ ይብል። እወ፣ በቲ ናይ ቀደም ሞያይ ይፈልጡኒ እዮም። ማለትሲ ገና ሓይሊ ኣየር ከይኣተኹ ሓይሊ ኣየር ይፈልጡኒ እዮም። ሓይሊ ኣየር ክምስረት ጀሚሩ ካብ 94 ቀዳማይ ዙርያ ጀሚሩ ንዕኡ ዝኾንዎ ሰባት ካብቲ ምንጪ ናይ መንእሰያት ዝኾነ ሳዋ እዩ ዝወስድ። ኣብኡ መጺኡ ሓደ ጉጅለ ይመጽእ፣ ብኹሉ መዕቀኒ ዘለዎ ዝዕቅን ድሌት ዘለዎ ሰብ፣ ብቕዓት ዘለዎ ሰብ ክወስድ ኢሉ ምስ መጸ ኣብቲ ቤት ጽሕፈት ማእከል ስልጠና ሃገራዊ ኣገልግሎት ኢና ኔርና ሽዑ። ኣብኡ መጽእ፣ ኣብቲ ቤት ጽሕፈት ስለ ዝመጽእ ንሕና ኸኣ ኣቐዲምና ንዕኦም ዝኾኑ ሰብ ሓጺና ንጸንሕ እሞ ነራኽቦም። ስለዚ ኣብኡ መምዮም ዘድልዮም ወስዱ ነይሮም ማለት። ስለዚ ብኸምዚ ሌላ ስለ ዝጸንሐ ምስ መጻኽዎም እንቋዕ ደሓን መጻኻ፣ ስለዚ ኣብዚ ቦታ እዚ ተበርክተልና ትኽእል ኢኻ ኢሎም ኣብቲ ናይ ስልጠና ማእከል ኣብቲ ክፍሊ ትምህርትን ሓበሬታን ዝበሃል ኣብኡ እየ ተመዲበ። ካብኡ ናብኡ ኸኣ ኣብቲ ወታደራዊ ኣካዳሚ ንብሎ ወይ ከኣ ናይ ስልጠና ማእከል ወታደራውን ስፖርታውን ንጥፈት ንቕበለሉ፣ ሓደስቲ ንቕበለሉ ቦታ ኣብኡ ኮይነ እየ ዘገልግል ነይረ። ንውሕ ዝበለ ግዜ፣ ን10 ዓመት፣ 12 ዓመት ኣብኡ እየ ኣገልጊለ። ኮለጅ ኣቪየሽን ኤርትራ ቅድሚ ምምስራቱን ምስ ተመስረተን ኣብ ሓይሊ ኣየር ኤርትራ ብዙሕ ስራሓት ይካየድ ከም ዝነበረ፣ ቅድሚ በረራ ምክያድ ድማ ኣብ ግራውንድ ስኩል ሓያለ ስራሓት ይስራሕ ምንባሩን ተራ ናይቲ ቤት ትምህርትን ክገልጽ እንከሎ ከኣ ከምዚ ይብል። እዋ፣ ገብረመስቀል፣ ብሓቂ ከምዚ ክትንክፈልካ ዝጸናሕኩ፣ እቲ ሰብ ብቐጥታ ናብ በረራ፣ ብቐጥታ ናብ ቴክኒሻን፣ ብቐጥታ ናብ ራዳር ኣይከይድን። ከምቲ ዘልኩኻ ካብቲ ምንጪ ናይ መንእሰያት ዝኾነ መብዛሕትኡ ቴክኒካል ስኩል ዝኾነ፣ ምኽንያቱ ኣብ ሓይሊ ኣየር ዝኣቱ ቴክኒካል ማይንድ ዘለዎ ኣቐዲሙ ካብ ሕጻኑ ስለ ዝኾነ፣ ባዕሉ እውን ኣብተን ኣለዋ ዝበሃላ ናይ ሃገርና ቴክኒካል ቤት ትምህርትታት ዝኣተወ ሰብ እዩ ዝምረጽ። ምስ መጸ ግን ኣብዛ ክብለካ ዝጸናሕኩ ቤት ትምህርቲ ናባና እዩ ዝመጽእ። ሓድሽ ኮይኑ ብምምሕዳር በቲ ኣቐዲሙ ክብለካ ዝጸናሕኩ ሜላ ካብ ሕክምና ነቲ ኤክስተርናል ዝኾነ ሜዲካል ቼክ ተገይሩ፣ ብምምሕዳር ዓቕሚ ሰብ ተመዝጊቡ፣ ብፊዚካል ፊትነስ ብኣና መባእታ ዝኾነ ፈተነታት ናይ ፊዚካል ፊትነስ ናይ ሚሊታሪ ኣቃውማ ተለልዩ ምስ መጸ ድሌት ተሓዊስዎ ናባና እዩ ዝኣቱ። ኣብኡ ንሓደ ዓመት ከባቢ ኣብ ግራውንድ ስኩል እዩ ዝኣቱ። ሕጂ ዝበዝሕ እቲ ቀዳማይ ጽዑቕ ኣርባዕተ ወርሒ ሚሊታሪ እዩ ዝመሃር። ናቱ ዲስፕሊን ክምመ ኣለዎ፣ ትዕግስቱ ክፍተን ኣለዎ፣ ድሌቱ ክረአ ኣለዎ፣ ክሳብ ክንዲ ምንታይ እዩ ናቱ ኩነታት ብቕዓቱ ክልለ ኣለዎ። እዚ ምስ ገበረ፣ ምስ ተፈልጠ፣ ኣካዳሚካል ዝኾነ ነገራት ምስ ወሰደ፣ ድሓር ይፈላለ ማለት እዩ። ኣብቲ ሓይሊ ኣየር። ኤርፍሬም ኤንድ ፓወር ፕላንት ዝበሃል ቴክኒሻን ኣሎ፣ ኣቪዮኒክስ ኣሎ፣ ራዳር ኣሎ። ምስኡ ዝኸይድ እውን ካብኡ ውርድ ዝበለ ሰብ ከዓ ነቲ ወሃብ ኣገልግሎት ዝበሃል ቤት ጽሕፈታት ናይ ፐርሰነል ድዩ፣ ናይ ሎጂስቲክ ኣገልግሎታት ድዩ ይምደብ ማለት እዩ። ስለዚ ከምዚ ኢሉ ብግራውንድ ስኩል እዩ ጸኒሑ እቲ ኢራክ ንብሎ። ከምዚ ኢሉ መባእታ ንሓደ ዓመት ክህብ ምስ ጸንሐ ዕምቆት ዘለዎ ትምህርቲ ክወስድ ኣለዎ ዝብል ውሳነ ምስ ተወስደ ብሓይሊ ኣየር ደረጃ፣ ብመንግስቲ ደረጃ፣ ዝያዳ ኸኣ ኣዛዚ ሓይሊ ኣየር ጸቒጡ ምስ ዘሎ ኩነታት ጸቒጡ ስለ ዝሰርሓሉ ናብዚ ትማሊ ዝረኣናዮ ኣቪዬሽን ኮሌጅ ከይዶም ብኢንጂነሪንግ ደረጃ ዕሙቕ ዝበለ ትምህርቲ ወሲዶም ማለት እዩ። መብዛሕትኦም ናብ ሓይሊ ኣየር ዝጽንበሩ ተምሃሮ ካብ ዝተፈላለያ ኣብያተ ትምህርቲ ስነ ኪነት ዝነበሩን ዝተሳተፉን እዮም። ኣብዚ ሓደ ሕቶ ዝመጽእ፣ ኣብያተ ትምህርቲ ስነ ኪነት ምስ ዕማማት ሓይሊ ኣየር እንታይ ዝምድና ኣለዎ ዝብል እዩ። ስለምንታይ ከ ይምረጹ ነይሮም ንዝብል ሕቶ ካፕቴን ኣስመሮም ሓጎስ መልሲ ኣለዎ። እወ፣ ብሓቂ እቲ ኣቪዬሽን ቴክኖሎጂ እንተልና ነፋሪት ኣብ ጠፈር ምብራር እንተልካ ቴክኒካል፣ ሃይሊ ቴክኒካል እዩ ከማን። ሕጂ እዞም ሰባት እዚኣቶም ኣብቲ ቴክኒክ ክኣትዉ ከለዉ እውን ናቶም ድፍኢት ኣለዎም። ካብ መጀመርያ እውን ኣብ 10ይ ክፍሊ ናብ ቴክኒካል ሽፍት ክገብሩ ከለዉ ሲ ናቶም ቴክኒካል ዝኾነ ዝምባለ ኣለዎም ማለት እዩ። ንሕና ከዓ ነዚኦም ኢና ንመርጽ፣ ነዚኦም ኢና ንሓር። ዝያዳ ነቲ ኤሌክትሮኒክስ ተምሃሮ፣ ኤሌክትሪሲቲ ተምሃሮ፣ ሜሽን ሾፕ ተምሃሮ፣ ኩሎም እዚኣቶም ኣውቶ መካኒክ፣ ኣውቶሞቲቭ ተምሃሮ እዚኣቶም ካብ መጀመርያ ድሌት ከም ዘለዎም ኣብ ግምት ስለ ንእቱ ንሓይሊ ኣየር ንሳቶም እውን ንሓይሊ ኣየር ኪንኡ ዝኸይድ ቴክኒክ ኣለዎም ሰልክያም እንዳጎዩ እዮም ዝመፁ። ምክንያቱ ካብዘን ቴክኒክ እዚአን ወፂኦም ነፋሪት ክፅግን ዘይሓስብ፣ ነፋሪት ከብርር ዘይደሊ መንእሰይ የለን። ግን ካብ መጀመሪኡ ሸብ ኮይኑ። ስለዚ እዚ ዝምድናታት እዚ ባዕሉ ተሰሪዑ ኣሎ። ስለዚ እቶም ሰባት ድሌት ኣለዎም፣ ንሕና ከዓ ከምኡ ኢና ንደሊ፣ ተራኺብና ማለት እዩ። ሓላፊ ምምሕዳር መደበር ሓይሊ ኣየር ፈንቅል ካፒተን ኣስመሮም፣ ቀንዲ መለለዪ ትካል ሓጺናዊ ዲሲፕሊን እዩ ይብል። ኣባና ፍልይ ዝለይ ዲሲፕሊን፣ ምኽንያቱ ናይ ቋሕ ሰም እዩ። እቲ ቀዳማይ መዕቀኒና ዲሲፕሊን እዩ። ኣይሮኒክ ዲሲፕሊን ዝበሃል ኣሎ። ሸለል ትብሎ ነገራት ኣይኮነን። ሸለል ክትብል ኣብ ምንታይ? ሸለል ኢልካ ኣብ ጠፈር ከለኻ፣ ፍላይት ቴክኒሻን ኮንካ ሸለል፣ ፓይሎት ኮንካ ሸለል፣ ኤሌክትሮኒክስ ራዳር ሒዝካ ሸለል፣ ሚሳይል ሒዝካ ሸለል፣ ኣብዚ እሞ የብሉን። ዜሮ መዕቀኒ። ንሕና ብኸምኡ ኢና ኸኣ ዋላ ሳዋ ይታነጹ ንውሕ ዘለ ግዜ ብጽዕቕ ዘለ ዲስፕሊን ንሕዞም፣ ዕሙቕ ዘለ ስልጠና ንብሆም ከኣ ከምኡ እዩ። እዚ ኣባና ትርር ዘለ እዩ ዲስፕሊን ናህና መዕቀኒ። ከምዚ ክግለጽ ዝጸንሐ፣ ኣብ ሓይሊ ኣየር ኤርትራ ዝምደቡ መንእሰያት ዘለዎም ተውህቦ፣ ተበግሶ፣ ኣብ ስነ ምግባር፣ ኣብ ዲስፕሊናዊ ስራሓት፣ ብፍላይ ኣብዚ ናይ 3 ዓመት ኮሌጅ ኣቪዬሽን ኤርትራ ኣመልኪቱ ክግምግም ከሎ፣ ካፒቴን ኣስመሮም ሓጎስ ብተወሳኺ ዝብሎ ኣለዎ። እወ፣ ብሓቂ እቲ ድሌት ይሕግዘና እዩ ንዓና። ከምቲ ክብለካ ዝጸናሕኩ፣ ኣቐዲሞም ንሓይሊ ኣየር ብድሌት ስለ ዝኣትውዎ፣ ነቲ ድምጽ፣ ነቲ ትህቦም ትምህርቲ ብጥንቃቐ እዮም ዝሕዝዎ። ምኽንያቱ ቁሩብ ሸለልትነት ናብታ ትድለ ኣይተስዕቦምን እያ። ሓይሊ ኣየር ብመሰረቱ መኣዲ ፍልጠት፣ መኣዲ ትምህርቲ እዩ እቲ ቦታ። ስለዚ እዞም ሰባት እዚኣቶም ንቕድሚኦም ብሩህ ነገር እዩ ዝረኣዮም። ስለዚ ብሩህ ነገር እንዳተረኣዮም ሸለል ክብሉ ኣይክእሉን እዮም። ሸለል ተኢሎም ከኣ ካብቶም ቀዲሞም ዝነበሩ ሰባት ይመሃሩ እዮም። ስለዚ ጽኑዓት እዮም፣ ጻዕራማት እዮም። ብኡ እዮም ከኣ ኮፕ ኣፕ ዝገብሩ ቀልጢፎም ነቲ ቴክኒካል ዝኾነ ናይ ኣቪዬሽን ቴክኒክ ሰልጢኖምሲ ኣብዚ እዋን እዚ ባዕሎም በረርቲ፣ ባዕሎም ጸገንቲ፣ ባዕሎም ተኮስቲ ኮይኖም ንብዙሕ ነገራት ዓሚሞም ዕዉት ሃገራዊ ምክልኻል ሃኒጾም ዘለዉ። ኤርትራ፣ ይብል ካፒተን ኣስመሮም ሓጎስ፣ ኤርትራ ኣብ ውልዶ ዕድሚኣ ከምዚ ዝኣመሰለ ኮሌጅ ኣቪዬሽን ምምስራታ ነጥበ መቐይሮ ምዃኑ፣ ከምተን ነዊሕ ዕድመ ዘለወን ሃገራት ኣብ ኣቪዬሽን ናብ ካልኦት ቁሊሕ ከም ዘይትብል እዩ ዘነጽር። ከምቲ ቀዲመ ዝበልኩኻ፣ ህዝባዊ ግንባር፣ እቲ መሪሕነቱ ክንደይ ርሕቀት ዓይኒ ይጥምት ርኢናዮ ኣለና። ኮይኑ ኸኣ ኣብቲ ዝጸንከረ እዋን ክንደይ ዋጋ እዩ ተኸፊልሉ። ኣቪዬሽን ቴክኖሎጂ፣ ነፋሪት እንዳብረርካ፣ ካብ ቅያር ናታ እንዳሃብካ፣ በዚ ሎሚ ሰዓት ነፍሲ ወከፍ ክትድይብን ክትወርድን ዝበላሾ ነገር እንዳተካእኻ ከተሰልጥን ምናልባት ክንደይ ነገር ምዃኑ ምግማቱ ቀሊል እዩ። ስለዚ እቲ መንግስቲ ዓቢ ግምት ሂብዎ፣ ዓቢ ወጻኢ ገይርሉ፣ ብእዚ ሓይሊ ኣየር ደረጃ ከኣ ኣዛዚ ጻዕሪ ገይርሉ። ምኽንያቱ ውሑስ ነገር ጽባሕ ንግሆ ከምቲ ርእስኻ ምኽኣል ዝብል ፖሊሲና ንዕኡ እውን ከም ፖሊሲ ኣብ ግምት ዝሰሰ ዝኾነ ብዕምቆት እዩ ተጻዒርሉ፣ ተደኺምሉ እዩ። እቲ መንግስቲ ካብ ርሑቕ እዩ ሓሲብዎ። ደፊእና ኣብ ምድሪ ከኣ ተሓጋጊዝና ብዝኾነ በጺሕናዮ። ስለዚ ከም ዘልካዮ ንሕና ሕጂ ቁሊሕ ኢልና ናብ ደገ እንጥምተሉ ኩነታት የለን። ብበረራ ኹን ብቴክኒክ ዝመጸ ዋላ እተን ዘበናውያን ዝበሃላ ነገር ኣብቲ ክልሰ ሓሳባዊ ነገራቱ ብሳምፕል ጌርካ ድሕሪ መሊኽካዮ ጸኒሕካ ክትዓጽቆ ቀሊል እዩ። ተደኺምሉ እዩ ብሓቂ ብመንግስትን በቲ ትካል። ኣብ መወዳእታ ድማ ምምስራት ኮሌጅ ኣቪዬሽን ኤርትራ እምነ መሰረት ሓይሊ ኣየር ኤርትራ ኣብ ድልዱል ባይታ ምምስራቱ ዘረጋግጽ እዩ ብምባል ናቱ ራእይን ናብ መንእሰያት ዘለዎ መልእኽትን ከመሓላልፍ እንከሎ ካፕቴን ኣስመሮም ሓጎስ። ብልክዕ ማለት እቲ ምልስ ኢልካ እንዲኻ ትርኢ፣ ኤርትራ ከም ኤርትራ በየኖት መንእሰያት እያ ጠጠው ኢላ፣ ከመይ ኢላ እያ ተሃኒጻ፣ እንታይ እያ በጺሓ ዘላ ኢልና ምልስ ኢልና መንእሰያት 60ታት፣ መንእሰያት 70ታት ተሪእና ከምዚ ዓይነት ዕድል እውን ኣይነበሮም። ሕጂ ደኣ እሞ መጀመርያ ብዓቢኡ እምነ መሰረት ኣለዎም፣ ገዚፍ እምነ መሰረት ኣለዎም። ኣብ ዝባን ኣያታቶም ኮፍ ኢሎም፣ ኣብ እምነ ኩርናዕ ኣያታቶም ኮፍ ኢሎም፣ ኣብ ውሑስ እዋን ኮፍ ኢሎም፣ ሰላም ኣብ ዘለዎ እዋን ኮፍ ኢሎም፣ እሞ ኸኣ እቲ ኣሎ ዝበሃል ቴክኖሎጂ ዓጢቖም፣ ብእምነት ከኣ ብናቶም ድሌት ዝገብርዎ ክሳብ ዝኾኑሲ ንኤርትራ ደኣ ምልእቲ ውሕስቲ ዝገብርዋ ዘተኣማምኑ መንእሰያት እዮም። ንሕና ከም ኣካል ናይቲ ክፋል ናይ መንእሰይ ኣብዚ ኣለና። ብምሉኡ ግን ኣብ በቦትኡ ኣሎ መንእሰይ። ምናልባት ኣብ ልምዓት ኣሎ፣ ኣብ ሃገራዊ ሓለዋ ኣሎ። እቲ ጅግንነታዊ ታሪኽ ምስኩር እዩ፣ በያታቱ ምስኩር እዩ፣ ብኡ ኸኣ ምስኩር እዩ። ርኢና ኢና፣ ትማል ርኢናዮ፣ ቅድሚኡ ኸኣ ስኑድ እዩ። ኣብ ዝያዳ ምስ ዝመጽእ ዘሎ ግዜ ሕጂ ንሕና ምስ መጠን ናይቲ ዘለና ዓቕሚ ክንባዛሕ እደሊ ኣነ። ክንባዛሕ። ክንባዛሕ ማለት ከኣ ብሞያ ክባዛሕ ኣለዎ ሓደ ሰብ። ኣብ ዘለዎ ግዜ ክጥቀመሉ ኣለዎ። ኣብ ዘለዎ ቦታ እታ ግዜ እሳ እያ። ኣብ በረኻ ሃሉ፣ ኣብ ዓዲ ሃሉ፣ ኣብ ከተማ ሃሉ፣ ኣብ ድፋዕ ሃሉ እታ ግዜ እሳ እያ። ስለዚ እታ ግዜኻ ወዲብካ እታ ዲስፕሊን ዘለና መዐቀኒ ናይ ግዜ ተጠቒሙ ሰብ እዚ ክልወጥ ኣለዎ። ናይ ሓደ ዘይኮነ ኸኣ ናይ ክልተ ናይ ሰለስተ ርባሕ ክኾን ኣለዎ። ስለዚ ግዜኡ ክጥቀም ደሊ፣ ነብሱ ኸኣ ክሃንጽ ደሊ። ካብ ዘሎ ማዕበል ናይ ቤላቤሎ ወጺኡ ገዛእ ርእሱ ሃኒጹ፣ ገዛእ ርእስኻ ምህናጽ ንዓኻ ይጠቕመካ መወዳእታ። ገዛእ ርእስኻ ተሰኪምካ ኸይድ፣ ስድራኻ ስከመካ፣ ሃገርካ ስከመካ መወዳእታ ማለት እዩ። ስለዚ ገዛእ ርእስኻ ምህናጽ ኣገዳሲ ዝኾነስ ዝኾነ መንእሰይ ግዜ ከጥፍእ የብሉን ኢለ መልእኽቲ ከሕልፍ እኽእል። ዝኸበርኩም ሰማዕትና፣ ንሕጂ ዘዳለኽዎ ትሕዝቶ በዚ ተፈጺሙ ኣሎ። ኣብ ቀጻሊ ምስ ካልኦት ኣባላትን ንጥፈታቶምን ዝገበርክዎ ዝርርብ ሒዘ ክቐርብ እየ። ክሳብ ሽዑ ሰላም።